ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ርሑስ ሓድሽ ዓመት 2021 እናተመኖና፣ ንሕጂ ናብ ዝዓደምናያ ጋሻ ክንሰግር ኢና። ዕድምትና ኣቐዲምና ብቴሌፎን ብምድዋል ክንረኽባ ክንፍትን ኢና። እዚ ኤሪቴል እዩ። ዝደወልኩምሉ ዓሚል ኣይተረኽበን። ብኽብረትኩም ጸኒሕኩም ደውሉ። እሞ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ጸኒሕና እኳ ኣይክንድውልን ኢና። ምናልባት እዚ ሕጂ ክትሰምዑ ዝጸናሕኩም ኣብ ነፍሲ ወከፍ ሞባይል ዝርከብ ድምጺ እዩ። ምስዛ ድምጻ ቀጻሊ እትሰምዕዎ ሓደ ሓደ ግዜ እውን እተሕርቐኩም ዜጋ ኢና ከነላልየኩም። ሕጂ ንብዙሓት ሰባት ተሕርቕ እዮም ኢኺ። ሓደ ካብቶም ዝሓርቁ እውን ኣነ እየ ማለት እዩ። ብዝተፈላለየ እዋን ተሃዊኽካ ክትድውል ከለኻ፣ እዚ ድምፂ እዚ ክትሰምዕ ከለኻ፣ ነታ ሞባይል እውን ደርብያ ዝመፀካ ኩነታት ኣሎ። መጀመርያ ርሑስ ሓድሽ ዓመት እሞ። ኣሜን። ንዓኻ እውን ንኹሎም በዚ ቻነል እዚ ዝከታተሉ ተኸታተልቲ ኣብ መላእ ዓለም ዘለዉ ርሑስ ሓድሽ ዓመት፣ ከምኡውን በዓል ልደት፣ ሕጂ እውን ጥምቀት መጽእ ኣሎ፣ ከምኡውን በዓል ጥምቀት ክኸውን እምነ። ጋዜጠኛ ብርኽቲ ኪዳነ ማርያም፣ ድሮ ብድምጽኺ እውን ዝፈልጡኺ ብዙሓት እዮም። እስኪ ብሕጽር ዝበለ ቅድሚ ናብቲ እንዕልለሉ ጉዳይ ምስጋርና፣ እስኪ ብርኽቲ ኪዳነ ማርያም መን እያ? ብፍላይ ነቶም ዘይፈልጡኺ። ብርኽቲ ኪዳነ ማርያም፣ ከምዚ ዮናስ ክብሎ ዝጸንሐ፣ እቶም ናይ ተስዓታት ዶ ክንብሎ? ናይ ተስዓታት ትፈልጡኒ ኢኹም። እዞም ናይ ሎሚ ዘለኹም ደቀይን ንኣሽቱ ኣሕዋተይን፣ ብርኽቲ ኪዳነ ማርያም ኣብ ኣስመራ ተወሊደ፣ ዓብየ፣ ኣብ ኣስመራ ተማሂረ፣ ኣብ ሚኒስትሪ ዜና ኣብ ድምፂ ሓፋሽ ኤርትራ ከም ጋዜጠኛ ናይ ሬድዮ። ሕጂ ጎቢዝኩም ዘለኹም፣ መደብ ህፃናት ምሳይ ትሰርሑ ዝነበርኩም እውን ብዙሓት ኣለኹም። ከምኡውን ብመደብ ጥዕና ብምድላው ዝያዳ ብድምፂ ሓፋሽ ዝፍለጠለን ዝነበርኩ መደብ ጥዕና ከምኡውን መደብ ህፃናት እየን። ብዙሓት ህፃናት ኣብ ዙርያና ሰርሑ ነይሮም። ዮናስ እውን መሳርሕተይ ኢኻ ነይርካ ኣብ መደብ ህፃናት። ብዙሓት ኣፍሪና ኢና በዚ ኣጋጣሚ። ሕጂ ጽቡቕ። እቶም ንኣሽቱ ኣይትፈልጡንን። ክፈልጡኺ እዮም። ቁርብ ሓበሬታ በዛ ሞባይል ካባ ትፈልጡኒ። ግን ከምቶም ናይ ቅድም ዝፈትውኒ ዝነበሩ ዘይኮንኩም፣ ናይ ሎሚ ግን ቁርብ ጸልኡኒ ትኾኑ። ኣረ ብርኽቲ፣ ኣብዚ ዲኺ ተወሊድኪ? ገዛ ባንዳ ኢና ዘሎና። ኖ፣ ዕዳጋ ሓሙስ እየ ተወሊደ፣ ግን ገዛ ባንዳ እየ ዓብየ። ኣቦይ ማዘጋጃ ቤት ዝሰርሕ ዝነበረ፣ ምምሕዳር ከተማ ድዩ ዝበሃል ሓቂ ሕጂ? ሰርሕ ስለ ዝነበረ፣ ናይ ስራሕ ገዛ ኣብ ከባቢ እንዳ ስላሴ ኣብኡ እየ ተወሊደ፣ ግን ኣብዚ እየ ዓብየ። ሕራይ ብርኽቲ፣ ክንደይ ዓመት ሰሪሕኪ ጠቕላላ ኣብ ሚኒስትሪ ዜና? ብፍላይ ኣብ ድምፂ ሓፋሽ ኢኺ ነይርኪ። 16 ዓመት። 16። ኣብዚ ግን ኣነ ሓልፈኪ ማለት እዩ። እወ፣ ሕጂ ቀጺልካ ንዓኻ ገዲፈልካ እንደ ከይደ? ኣረኪብክኒ። ኣረኪበካ ሕድሪ ኢለ። ጽቡቕ። እዚ ግን ሕድርኻ ኣጽኒዕካ ኢኻ ክሳብ ሕጂ ኣለኻ። ሕራይ እሞ ብርኽቲ፣ ካልእ እዋን ምናልባት ኣብ ሰፊሕ ተመክሮኺ ክንዕልል ተስፋ ንገብር። ናብቲ ቀንዲ ነዕልለሉ ኢና ንምለስ ዘሎና። ኣብ ሞባይል ድምፅኺ ኣብ ናይ ነፍሲ ወከፍ ኣእምሮ ወይ እዝኒ ዘሎ እዩ። ከም ዝበልናዮ ዝበዝሕ እዋን ተሕርቕና ኢኺ። ዝደወልኩምሉ ዓሚል ኣይተረኽበን፣ ጸኒሕኩም ደውሉ። ብፍላይ ተሃዊኽካ ኣገዳሲ ጉዳይ ኮይኑ ዘየላቡ፣ እዛ ቃል እዚኣ ብጣዕሚ እያ ተሕርቐና። እታ ድምፂ ሲ እናፈራህና እያ ትመጽእ። እስከ ብኸመይ ኢኺ እዛ ድምፅኺ ተቐሪጻ ኣብ ኤሪቴል? መኣስ ነይሩ? ቅድሚ ነዛ ሕቶኻ ምምላስ ግን እዛ ተሕርቕና ኢኺ ዝበልካዮ፣ ኦፍ ኮርስ ትሕርቕ እንድያ፣ ግን ንበይንኹም ኣይኮንኩም ዘሕርቐኩም። ዋላ ኣነ ከማን ሓርቕ እየ ምሳኹም። እሞ እዚኣ እውን ክሓተኪ። ዋላ ኣነ እውን ሓርቕ እየ። ተሃዊኽካ ክትድውል ከለኻ እቲ ኔትወርክ ኣብዩ፣ እዚ ኤሪቴል እዩ ዝደወልኩምሉ ዓሚል ኣይተረኽበን ገለ ምህላው እንዳፈለጥካ ነቲ ሰብ ገለ ናይ ሓቂ እያ ትሕርቐካ። ስለዚ በይንኹም ኣይኮንኩም ትሓርቁ። ዋላ ዝያዳ ነሩ ትሓርቂ ዋላ? ዋላ ንነብሰይ እውን ስጸርፋ። ዝገርም እዩ። ናብታ ሕቶኻ ክምለስ፣ ሽዑ ኣብ እቲ እዋን 2004 መጀመርያ ናይ ሞባይል ቴሌፎን ኣብ ኤርትራ ዝተኣታተወሉ እዋን እዩ ነይሩ። ሽዑ እንዳ ዜና እየ ነይረ። ነብሱ ይምሓሮ ኢንጂነር ምሕረተኣብ ተስፋ ጊዮርጊስ፣ እሱ መጺኡ ምስ ዳይሬክተር ጀነራል ክፍሊ ሬድዮ ግርማይ በርሀ ዓሲምባ ተዘራሪቦም እምፂ ኢሉ፣ ግርማይ ዓሲምባ ምስ በዓል ምሕረቱ ለኪ ዝምላእ ክትሕግዝዮም ኢኺ ገለ ኢሉኒ። ሕጂ ኣነ እንታይ ምዃኑን ኣይፈለጥኩን። ሞባይል እውን ሰሚዐ ኣይሰማዕክን? ኣይ፣ ሞባይል ኣይሰማዕኩን። ምስ በዓል ምሕረቱ ግን ኢንጂነር ምሕረት ኣብ ሽዑ ድሮ ካብ እንዳ ድምፂ ሓፋሽ ንእንዳ ኤሪቴል ኣስተይ ኣቢሉ ነይሩ። ግን ከምዚ ምስራሕና ዝተሓሓዝ ታሽሙ ጥራሕ እዩ መሲሉኒ። ሽዑ እንታይ እዩ ገለ ኢለ፣ ኣታ ግደፈኒ ሰዓል ሒዙኒ ኣሎ ገለ ገለ ኢለ ተባሂልክ ኣለኺ። ከምዚ ሓውሲ ትእዛዝ፣ ከምዚ ናይ ዋዛ ከምቲ ኣሰራርሓና ኸታ ከምኡ እዩ ነይሩ። ኦኬ ኢልና ሓደ ሊባኖሳዊ ቴክኒሽያን እዩ ነይሩ። እሱ፣ ሕጂ ኣብ ኤሪ ቲቪ ናይ ቴክኒክ በዓል ሞያ ዘሎ ከሰተ ብርሃነ ብምትሕግጋዝ ናቱ ኢና ብስቱድዮ ድምፂ ሓፋሽ እዩ ተመሊኡ። ሕጂ እታ ከመይ ኢኺ መሊእኪ ወይ ከመይ ተመሪፅኪ? I don't know። ባዕሎም እዮም ወዲኦም ኣቶም ላዕለዎት። ኣቢልና በቃ ሽዑ እዩ ተረዲኡና። ቅድሚኡ፣ ኤደን ሃብተ ሚካኤል ኣብ ናይ ቀዋሚ ቴሌፎን ከምኡታት ክስታይ ገይራ ነይራ። ሽዑ በቃ ኣተሓሒዝና ከምኡ እዩ ማለት እዩ ገለ ኢልና። ኣነ ብትግርኛ፣ መናል ጀላል ብዓረብ፣ ሪማ፣ ሶሪ፣ ሽማ ባረስዐ። ናይ ኤሪ ቲቪ ናይ እንግሊሽ ሽምታሽሙ ዝነበረት ከዓ ብእንግሊሽ ክስታይ ጌርና ማለት እዩ። ብከምዚ እያ። ሕጂ እቲ ድምፅኹም ጥዑም እንድዩ ብርኽቲ? የቐኒለ ዮናስ፣ ክትንእደኒ ዳደሊኻ እምበር። ድምፅኺ ጥዑም እዩ፣ ዋላ እቲ ቃላት እውን ንባዕሉ ሓደ ካብቲ ረቋሒ ንሱ ክኸውን ይኽእል እዩ ዝብል ግምት ኣሎ። እስከ መጀመርያ መዓስ ኢኺ ሰሚዕክያ ድምፅኺ ብሞባይል? እዋይ፣ እንደ እዚኣስ ኣይዝክራኒ ጥራሕ፣ ግን ሽዑ ምስ ተቐርፀ የስማዓና ነይሩ። እቲ ኣብቲ ኣቀራርፅኡ ግን፣ ከምዚ ኣዝዩ ኣድካሚ ነገር እዩ ነይሩ። ኣብ ኮምፒተር እዩ ዝቕረፅ ነይሩ። እዚ ኤሪቴል እዩ ክትብል ከለኻ ፋይል ከፍት፣ ንዓ፣ ሴቭ ገይሩ ኣብ ናታ ፎልደር ገብራ፣ ነታ ብድሕሪያ ትቕፅል እውን ከምኡ ነዊሕ ግዜ ዝወሰደን፣ ኣድካምን እዩ ነይሩ። ብከምዚ ይዝክሮ። ብትኽክል ግን ዛዕለት እዚኣ እየ ሰሚዐያ። እታ ድምፂ ክብለካ ኣይክእልን። ሽዑታት እውን ሞባይል ኣይነበረናን። ስለዚ ኣቐዲሙ እዩ ሞባይል ቅድሚ ምዝርግሐን ቅድሚ ምዝርግሐን። ክንደይ ኣቢሉ ኸውን ቅድሚኡ? 2000፣ ኣዋርሕ እዩ ዝኸውን። ኣዋርሕ እዩ። ኦልሬዲ ሲ እቲ እንታሽሙ ተጀሚሩ ነይሩ። እቲ ሞባይል ገንታት ሲም ካርድ ምውፃእ ገለ፣ ገለ፣ ገለታት ጀሚሩ ነይሩ። ተያስታይ። ብዙሕ ግን ኣይተዘርግሐን እቲ ሞባይል። ምናልባት ኣብ ውሱናት ገለ ከም መፈተኒ ዝተታሕዘ ነይሩ ክኸውን ይኽእል። ካብተን ቀዳሞት ድያ ሞባይልኪ ብርኽቲ? ውይ፣ ኣይኮነትን። እዋይ። ዋ፣ ምኽንያቱ ሲ ናይ ገዛ ቴሌፎን ካብ ስለ ዝነበረትና ከምዚ ብዙሕ እንጥዩነት ኣየበለንን። ደሓር እየ። እዋይ። ደሓር እየ ቁፅራውን 32። ኣብተን ቀዳሞት 07 11 እዩ ነይሩ። እዋይ። ናተይ ግን 07 32 እያ ትጅምር። ስለዚ ሲ ዶንጌኸ ይኽብፂ ኸ? 2010። እዋይ። እዋ። 2010 ኣቢለ ኣውፅአ። እንታይ ትዝክሪ ቁሩብ፣ ደሓር ሕራይ ዶንጌ ክውፂ ከለኺ? እቲ ድምፅኺ ዝሰማዕክዮ ብእዝንኺ እንታይ ተሰሚዑኪ ወይ እንታይ ኢልኪ? ክሳብ ክንድኡ ዶ መስለኪ ነይሩ? ወል፣ ከምዚ ዝብለካ እቲ ሞባይላት ዋላ ኣነ ደኣ ቀልጢፈ ኣየውፅእ እምበር፣ ኣለዉ ኣሕዋት፣ ሙሴ እውን፣ በዓል ቤተይ፣ እወ። ቀዲሙ ንስራሕ ስለ ዘድልየቶ ኣውፂኡ፣ ካልኦት እውን ትሰምዖ እንዲኻ እቲ ድምፂ እወ። ትሰምዖ ኢኻ፣ ይብለካ እዩ። ኣብቲ መጀመርታ ከም ዝብለካ ንምንታይ ይሰርሕ ከም ዘለኹ እውን ስለ ዘይተረዳእኒ ብዙሕ እቲ ናይ ስቱድዮ ከዓ እቲ ልምዲ እውን ስለ ዘሎ ስልካ ተኣቱ ተንብብ ገለ ተባሂልካ ጥራሕ ትገብሮ ኣለኻ። ድሓር ኣብ እንታይ ሽሙ ክትሰምዖ ከለኻ ቁሩብ ገለ ዝስምዓካ እዩ። እወ። ሓጎስ ክትብሎ ኣይትኽእልን ኢኻ ወይ እወ። ኣይጸላእክዎን ስለዝምልከተካ እንድዩ፣ እወ። ስለ ዝምልከተካ፣ እወ። ግን ግድንስ ኣሎ ዝስምዓካ እወ፣ እዩ። ኣሎ ዝስምዓካ ግን ከም ታሪኽ ዋላ እኳ ሰብኣይ እቲ ሓበሬትኡ ሕማቕ ሓበሬታ እንድያ በቲ ሓደ ወገን ተኣቢካ እያ ዘላ። እወ። ዋላ እኳ እቲ ሰብ ዘይፈትዋ እንተኾነ ከም ታሪኽ ግን ምስቲ ቀዳማይ ምምፃእ ናይ ሞባይል ፎን ኣብ ዓድና ሲ እቲ ድምፅና እንታይ ሽሙ ምባሎም ከም ታሪኽ ኣይፀላእን። እወ። ራይሞ ኣቶ ሙሴ ኣጋጣሚ ምስ ክቡር በዓል ቤትኪ ኢኺ ዘለኺ ወይዘሮ ብርኽቲ ኪዳነ ማርያም። እስከ ኣቶ ሙሴ ጠቕሰካ ጸኒሓ ኣላ። እስኪ መጀመርያ ምስ ሰማዕካዮ እንታይ ኢልካ? ኣቐዲመ ርሑስ ሓድሽ ዓመትን ርሑስ በዓል ልደትን ንመላእ ህዝቢ ኤርትራ ኣብ ደገን ኣብ ውሽጢ ሃገርን ዝርከብ፣ ብፍላይ ድማ ነቲ ሃገር ኣብ ምጽናዕ ዝርከብ ህዝባዊ ሰራዊት ርሑስ ሓድሽ ዓመትን ልደትን ክገብረሉ እንዳተመነኹ፣ መጀመርያ ዝሰማዕኩላ ኣሽሙ፣ እዋ፣ ኣንታ ለካ ወይዘሮ ጥራይ ኣይኮንኩን ተመርዕየ፣ ጥበብ እየ ተመርዕየ ዝብለሉ ግዜ እዩ። ኩነታት ነቲ ኣብ ፈለምኡ እውን እቲ ናይ ታሽሙ ኩነታት ካብ መጀመሪኡ ገለ ጦብላሕታ ዘሕድረልካ እንድሕር ኣሎ፣ ናይቲ ሰብ ንከምዚ ዓይነት ታሽሙ ዝመርሕ ሲ ክህልወካ ኣለዎ፣ ናብ ፍቕሪ ዝመርሕ እውን እንተተባህለ፣ ድምፃ እቲ ቀንዲ ናይ መጀመርያ ሳይት ላቭ ዝበሃል እሞ ድምፂ ላቭ እዩ ናተይ። ቅድሚ ምምርዓውኩም ኣይኮነን፣ ኖ፣ ምስ ተመርዓኹም እዩ። ኣይኮነን። ምስ ተመርዓና እዩ፣ ግን እቲ ቅድሚ፣ ዳርጋ እቲ መጀመርያ እቲ ኣብ ናብ ፍቕሪ ዘእተወኒ ንኽብል ደልየ። እቲ ድምፃ ሲ ብኣዝዩ ሰሓቢ፣ ኣዝዩ ምዉቕ ኣብ ሬድዮ ኣብ ከላ ሬድዮ ማለት እዩ። ኣብ ዝነበረትሉ ሰዓታት ማለት እዩ። እዚ ሕጂ ናብ ሞባይል ተቐሪጹ ዘሎ? እሱን ቅድሚ መርዓ ምምርዓውኩም እዩ። ኦልሬዲ ሲ፣ ሽዑስ ትፋለጡ ኣብቲ ነይሩ። ጉዕዞ ናይ ፍቕሪ ነይርና ኢና። ጎደና ትጸርጉ ነይርኩም። እወ፣ ጎደና ሲ ንጸርግ ነይርና። እወ። ወርሒ ሓደ ገለ ኣቢሉ ኣብቲ መጀመርታ ናይ 2004 እንድዩ እቲ ክስታይ ዝገበርናዮ። ንሕና ኸዓ ኣብ ወርሒ 10 ናይ 2004 ኢና ተመርዒና። እወ። ስለዚ ሲ፣ እዛ ኤሪቴል ዩስ ኣባራቲዓቶ ትኾን እያ ነቲ መርዓና እውን። ብርኽቲ ንባዕልኺ እዚ ኤሪቴል እዩ ዝደወልኩምሉ ዓሚል ኣይተረኽበን። እቲ ባዕልኺ ዝቐረጽክዮ ድምፂ ክትድውሊ ከለኺ ኸዓ ሓንቲ እውን ጥቕስ ኣቢልክያ ነይርኪ። ኣቶ ሙሴ ኸ ዝደወልኩምሉ ዓሚል ኣይተረኽበን ክትብል ከላ በዓልቲ ቤትካ ኣብ ዝሃለኻ ሃሌኻ እንታይ ይስምዓካ? ከምዚታት ገለ ክመጽእ ከሎ ሲ እንታይ ይብል ሓንሳ ሓንሳ፣ ኣንታ ብበዓልቲ ቤትካ ዶ ትኽተር ኢኻ ዝብል ኣምር ሕዚዋ። ኣንታ፣ እወ። ኣንታ እንታይ ገይረ እየ? ናብኣ እንዳደወልኩ፣ እንዳደለኹዋ ከለኹ ዋላ ናብኣ እውን። ብበዓልቲ ቤትካ ክትክተር ከለኻ፣ ሶሪ። እዚኣ ኸዓ ፍልይቲ እምበር። ናብኣ እንዳደወልካስ፣ ዝደወልኩምሉ ዓሚል ኣይተረኽበን ትብል ባዕላ። ክውስኸልካ ናብዚኣ ጓለይ፣ ንእሽተይ ከላ፣ ስራሕ ነይረ ኣነ፣ ብናይ ገዛ ቴሌፎን ገይራ ደዊላትለይ። ሽዑ ሳልሳይ ክፍሊ ገለ፣ 7 8 ዓመት እያ ነይራ። ደዊላ፣ እቲ ዝነበርኩ ቦታ ኮኔክሽን ኣይነበሮን መስለኒ። እዚ ኤሪቴል እዩ ዝደወልኩምሉ ዓሚል ኣይተረኽበን ምስ በለ፣ ቀስ ኢላ እያ ትነግረኒ ኣላ። ማሚ፣ ማማ፣ ኣነ እየ እኮ። ፍሉይ ኣጋጣሚ እዩ። ከምኡ ኢላ ደሓር ምስ ዝገርም መጻኹ እዩ። እያ ነጊራትኒ። እወ። ኣንተ ወይ ደዊለልክስ ከምዚ ኢልክኒ ኢላትኒ። ዋ፣ ከምዚ ኢልክኒ፣ ዋላ ኣነ እየ ተበልኩስ ምስ መዓቢኸኒ ገለ። ዝሃብተን ዘስሓቓነ። ብዙሕ ኣጋጣሚታት ክህልዎ ግድን እዩ። ኣብ ናይ ነፍሲ ወከፍ ሞባይል ስለ ዘሎ እንዲ እዚ ድምፂ እዚ። ብኻልኦት ሰባት ከ ዘጋጥመኪ ኣሎ ዶ? ንስኺ ምዃንኪ ዘይፈልጡ። ሓደ መዓልቲ ኣጋጣሚ ኣብታ ቤት ትምህርቲ ሰማእታት ምስ ሙሴ ኢና ነርና። ገለ ክገዝእ ካብ ድሕር ኢሉስ ጠጠው ኢለ ጽበዮ ነይረ። ጃሕድ ወዲ በኣ ጠጠው ኢሉ ይፍትን፣ ይፍትን። እዚ ኤሪቴል እዩ ትብሎ፣ እዚ ናይ ብሓቂ እዩ ተሃዊኹ ነይሩ። ኣዎ። ግልጽ ኢሉ ሲ፣ ዋ! ክትሓርቀካ ምሽ? እዚ ኤሪቴል እዩ ክትብለካ ከላስ ገለ ኢሉኒ። ዋ፣ ከምኡ እንዲ ኢለዮ። ግን ናይ ብሓቂ እየ ሰንቢደ። ዋ። ኣነ እየ ተዝብሎ ብታ እዋንተስ ምጸፍዓኒ ኸውን። ዋ፣ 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 ግድን እንዲ። እዚኣ ጥራይ ዲኺ ትብልያ? እስኪ ንተኸታተልቲ ኣዘኻኽርና። እተን ኣብኣ ትብልየን እንታይ እየን? እዚ ኤሪቴል እዩ። ዝደወልኩምሉ ዓሚል ኣይተረኽበን። ብኽብረትኩም ጸኒሕኩም ደውሉ። ካልእ እውን ቁጽርታት ኣሎ። ንኣብነት ሕጂ፣ ሕሳብኩም ዘብቅዓሉ ዕለት ክትብል ከላ፣ ብድሕሪኡ ኣብቲ ናይ መጀመርያ፣ ተጠንቀቕ። ኣብ ናይ ትግርኛ ናተይ ጥራሕ እዩ ነይሩ እቲ እንታይ ሽሙ። ብድሕሪኡ ግን ናይ ካልኦት ሰባት ድምፂ እውን ኣትይዎ። ሕጂ እተን ቁጽርታት ዘለዋ ግን ንኣብነት ሕጂ ሕሳብኩም ዘብቅዓሉ ምስ በለት ዕለት፣ 5 ወርሒ 3 2019 እንተ ደኣ ኢሉ ንኣብነት እሱ ናተይ እዩ እቲ ቁጽርታት። ኣሃ። ወይ ከዓ ዘለኩም መጠን ሕሳብ ምስ በለት 50 ናቕፋ ገለ ዝብል እዚታት ናተይ እዩ። ኣዎ። ኣሃ። ከደውለኩም ኣይክእልን እዩ ግን? ኖ፣ እዚ ዘለኩም መጠን ሕሳብ ከደውለኩም ኣይክእልን እዩ ገለ እዚ ድሒሩ ዝኣተወ እዩ። ኣሃ። እዋ። እዞ ናትኪ ይኮነን። ማለት። ስለዚ ናትኪ ቀንዲ ዘላ ዝደወልኩምሉ ዓሚል ኣይተረኽበን። እዚኣ ኸኣ እታ ቀንዲ ጉዳይ እያ። ምኽንያቱ ትድውለሉ ዘለኻ ሰብ ኢኺ የለን ኢልኪ ተዓግትዮ ዘለኺ ማለት እዩ። ኣነ ኣይኮንኩን እኳ የለን ድብሎም። እታ ኮምፒውተር እንድያ፣ እቲ ኔትወርክ እዩ። ዝገርም እዩ። ገሊኦም ግን እንታይ ከምዚ ኣብ ድምፂ ሓፋሽ ነይረ፣ ድምፂ ሓፋሽ የለኹን። ሕጂ እንታይ ይመስሎም እቲ ሰብ ከምዚ ክድውሉ ከለዉ ኢሚድየትሊ ኣነ እዚ ላይቭ። ላይቭ ከምኡ ዝብሎም። እንዳ ዜና ገዲፍክዮ ገለ። እዋ። ዋ፣ ኣብቲ እንዳ ኤሪቴል ግን ኣለኺ፣ ምሻይ ገደፍክዮ። ሕጂ ንገሊኡ እቲ ከተረድኦ ትኽእል ተረድኦ። ገሊኡ ተሃዊኽካ ከለኻ ወይ ክርድኦ ዘይክእል። እወ፣ ኣብኡስ ኣለኹ። እንዳበልኩ እየ ዝኸይድ እምበር ንገሊኦም ከምኡ። ሕጂ ክሳብ ክንደይ ሓቂ እዩ እንድዒ፣ ብዙሕ ነገራት ኢኻ ትሰምዕ በዛ ናይ ኤሪቴል። እወ። ገሊኦም ደቂሳ ከላ ከነሽክዓ ኢሎም ለይቲ ገለ ክስታይ ዝገብሩ ኣለዉ። ገለ ኣታ እዚኣ ኣይትድቅስን እያ ብሉ ገሊኦም። ገሊኦም እዚኣ ከም ሽዑ ሓዳር ሽዑ የብላን፣ እዚኣ ሓዳር የብላን። ገሌን ኣዴታት ከኣ፣ "ኣታ እንታይ እዚኣ መርዓ ኣይትኸይድ፣ ጥምቀት ኣይትኸይድ ኩሉ ግዜ እያ።" ለይትን መዓልትን ቀጥታ ስለ ዝመስሎም እኮ እዩ። ከምኡ ዝብሉ ኣለዉ። ኣንታ ኣነ ዓሚል ኣይኮንኩን ደልየ፣ ወደይ እየ ደልየ ድብሉ ዝበሉ ከኣ እወ። ኣለዉ፣ ነግሩኻ እዮም። እወ፣ ዝገርም። ሓንቲ ሓፍትና ዘዕለለትኒ፣ ሓወቦ እዮም ዓብዮም፣ ወዲ ሓዎም ኣብ ስርሑ ከይዶሞ። ኣቐዲሙ ግን ይድውሉሉ፣ ይድውሉሉ እሞ፣ "እዚ ኤሪቴል እዩ" ትብሎም፣ "እዚ ኤሪቴል እዩ።" ሕጂ ኣብ ነፍሲ ወከፍ "እዚ ኤሪቴል እዩ" ዝበለቶም መልእኽቲ ገድፉ እዮም። "ሓወቦኻ ደው ኢሉልካ ነይሩ፣ ከምዚ ከምዚ ኢሉካ በልዮ።" ይድውሉ፣ ይድውሉ፣ ይድውሉ። ድሓር ሓደ መዓልቲ ኣንጊሆም ከይዶሞ። ንግሆ ከይወፀ ከሎ ክረኽቦ ኢሎም ኣብታ ኣፍ ደገ ስርሑ ጸኒሖሞ። ኣብታ ኣፍ ደገ ስርሑ ጸኒሖሞ፣ "ዋ፣ እንታይ ደኣ ኣያ ብንግኡ መጺእካ?" "ዋ፣ ኣንታ ደይ ትሰምዕ ጸሓፊት ኣላትካ? ክንደይ ግዜ ደው ኢለ፣ እዚ ኤሪቴል እዩ፣ ዝደወልኩምሉ ዓሚል ኣይተረኽበን፣ ኣይተረኽበን፣ ኣበይ ኢኻ ትኸይድ፣ ኣይትሰርሕን ዲኻ?" ከምዚ እንዳበለትኒ፣ "ኣይትነግረካ እንደ ከምዚ ኮይኑ ኣሎ ኢለ፣ ወዲያኻ ክስቶ ሞይቱ ኣሎ ኢለ ነጊረያ፣ ከምዚ ኢለ፣ ኣይነገረትንን ንሱ ሕጂ ክቋጻጸሮ ይከኣለን እቲ እወ፣ ሰሓቕ፣ እወ። ኣይነገረትንን ኢሉ። ዝገርም እዩ። ደሓር እዩ ምስቲ ንቕሓት እዩ እወ። እቲ ሰብ እናተረድኦ። ዝኾነት ዝርግቲ እያ ነይበላ ኢሎም። ደሓር እዩ ምስቲ ንቕሓት እዩ እንዳመጸ ከምዚ ኢሉኪ ኢላሲ፣ እወ። ሓንቲ መሓዛያ ዓሊላትኒ እዚኣ። ዝገርም። ኣቶ ሙሴ፣ እንታይ ኣሎ ዘጋጥመካ ካልእ? ኣብዚ ናይ ቤት ጽሕፈት ምምሕዳር ናይ ገዛ ባንዳሲ፣ እቲ ገዛውትና ማለት እዩ። እተን ኣብኡ ዘለዋ ሰክረታሪ ብዙሕ ሓደ ግዜ ንገለ ህዝባዊ ሰራዊት ስራሓት ከይደሲ ዘጓንፈኒ እዩ። ሓደ ድውላ እሞ፣ "እዚ ኤሪቴል እዩ" ዝብል መልሲ ታሽሙ ምስ ሃበተን፣ "ዋይ፣ ኣንታ እዚኣ ሰልዲ ክትውስኽ ኣይትርከብ፣ ብጀካ ሰልዲ ከተጉድል። ዋ፣ ኣታ እሞ ነዚ ኩሉ ህዝቢ እንድሕር ሰልዲ ትውስኸሉ ኮይናሲ፣ እቲ ገዛይ ደኣ እንታይ እዩ ክኸውን?" ኢለ ኣብ ዝሓተትኩለን፣ "እወይ፣ እንታይ ካድያ?" ሕጂ ኣክንዲ ናታ ኤሪቴል ንዓይ ኣብቲ ገዛ ክመጽእ ከለኹ ከም መጸውዒ፣ "እውይ፣ እቶም እንዳ ኤሪቴል መጺኦም" ዝብል ሳጓ በዓልቲ ቤትካ ምዃና ምስ ፈለጡ። ምስ ፈለጡ ማለት እዩ። ዝገርም እዩ። ሕራይ ብርኽቲ፣ ክሳብ ከምዚ ንነዊሕ ዓመታት ትቕጽል እያ ዝብል ግምት ነይሩኪ ዶ? እምቧ፣ ኣይነበረንን። ከም ዝበልካ፣ እቲ ኣብ መጀመርያ እውን ከምዚ ወጃሃለይ ዓይነት እንዲ ነይሩ እቲ እንታይ ሽሙ። ኣረ ኖ፣ እንታይ ክሳብ ከምዚ ትጸንሕ እያስ ኣይበልኩ። ጓልኪ ኸ እንታይ ትብል? እንታይ ትብል ጓልኩም? እዋ፣ ገሊኦም፣ "እንታይ እዛ ሰበይቲ እዚኣ?" ገለ ገለ ይብሉዋ። ዋ፣ ኣታ ስነ ስርዓት ግበሩ። ንገሊኦም ስቕ ኢላ ትሰምዖም፣ እንድሕር ከምዚ ሓደ ሓደ ግዜ ግን እንድሕር ከምዚ ክጻረፍ፣ "ኣታ ግደፉ፣ እሳ እኮ ማማየ እያ" ትብል። እንታይ ኣሎ ትውስኾ ሙሴ? ሰብ ከዓ፣ "ኣታ ስማዕስ፣ እሞ እንታይ ደኣ ኣይትዓርፍ እንድያ? ዕረፍቲ ዝበሃል የብላን ድዩ ደኣ? ኩሉ ሻዕ ድያ ትኣቱ?" ዝብሉኻ ነገራት ኣሎ ኣብቲ ታሽሙ። ቀጥታ ይመስሎም። ኩሉ ሻዕ እቲ ምስቲ ዘሎ ታሽሙ ቀጥታ ድሓር እቲ ንቕሓት ናይቲ ህዝቢ ዘለዎ ደረጃ ከዓ ምስቲ ዘሎ ኩነታት ስለ ዝረአ፣ እዚታት ኣብ ግምት ኣቱ እቲ ሕጂ ኣይድቅስ እንድያ። እስኻ ኸ ደኣ እንታይ ደኣ በይንኻ ትሓድር ገለ ይብሉኻ እዮም ኣብ ግምት። እዚታት ኣለዎ። እሞ፣ ጥዑም ዕላል ኣዕሊልና፣ ተኸታተልቲ ኤሪትሪያን ሚድያ ኔትወርክ እውን ፈትዮሞ ክኾኑ ተስፋ ንገብር። እሞ በዚ ኣጋጣሚ ርሑስ በዓል ልደትን ዓመተ 2021 ንምነየልኩም። ምናልባት ክረኽቡኹም ዝደልዩ፣ ክዕልሉኹም፣ ክውከሱኹም፣ ዝናፍቑኹም፣ ትናፍቕዎም፣ ቁጽሪ ሞባይልኩም ክትነግርዎም ፍቓደኛታት እንተኾይንኩም። እዚ ኤሪቴል እዩ ዳኺ። ኦኬ፣ ቅድሚ ቴሌፎነይ ምሃበይ፣ ንኹሉ ኣብ ውሽጥን ኣብ ደገን ዘሎ ህዝቢ ኤርትራ ደጊመ ርሑስ በዓል ልደትን ሓድሽ ዓመትን ዓመተ 2021 ካብ ሕማም ገላጌላ ናይ ብሓቂ ዓመትና ትግበራ። በዛ ኣጋጣሚ ኣብቲ መእተዊ ክብሎ ዝግባኣኒ እዩ። ነቶም ንጥዕና ህዝቦም ክብሉ ኣብ ግንባር ቀደም ተሰሊፎም ዘለዉ ሓካይምና ኢዱ ከንብረሎም እግዚኣብሔር ጥበብን ሓይልን ክህቦም ካብ ኩሉ ሕማም ክስውሮም በዚ ኣጋጣሚ ይምነ። እዛ ሕማም እዚኣ ድማ ካብ ሃገርናን ካብ መላእ ዓለምናን የጥፍኣልና። እቲ ዓመተ 2021 ዓመተ ሰላምን ጥዕናን ዓመተ ሕውየትን ምሕረትን ግበረልና። ቴሌፎነይ 07320346 እዩ። ምናልባት ደዊልኩም እዚ ኤሪቴል እዩ እንተኢለ ግን ከይትፃረፉኒ ናባይ እንዳደወልኩም ሓደራ። ሕራይ፣ ሕራይ ኣቶ ሙሴ ኣብ መወዳእታ። በዛ ኣጋጣሚ እዚ ንኩሉ ህዝቢ ኤርትራ ኣብ ወፃእን ኣብ ውሽጢ ሃገርን ዘሎ ርሑስ ሓድሽ ዓመትን ልደትን ክገብረሉ ይምነ። ብልዕሊ እቲ ናታ እንድሕር ታሽሙ ትደልዩ ኮንኩም ከዓ 07279127 ደው ኢልኩም ተወሳኺ ሓበሬታ ክህበኩም ዝኽእለሉ ኣጋጣሚ እዩ። ይቐኒየለይ። ሕራይ እምበኣር ዝደወልኩምሉ ዓሚል ኣይተረኽበን ካብ ምባል የድሕነና። ብዙሓት ክድውሉልኩም ተስፋ ንገብር። ክውከስኹም ክዕልልኹም ዝደልዩ ኤርትራውያን በዚ ኣጋጣሚ ነመስግነኩም። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ በዚ ኸነካይዶ ዝጸናሕና ዕላል ተመሲጥኩም ክትኮኑ እናተተስፎና ንሰናበት። ንኻልኦት እውን ሼር ክትገብሩ በዚ ኣጋጣሚ ንምሕፀን። ደጊምና ርሑስ በዓል ልደትን ሓድሽ ዓመትን ንምነ። ንምክትታልኩም ነመስግን።